መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ ደረቅ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም፣ ብሳላ ጽንዓትና ይኹን ፀሓይኩም። ኣብ ኣዘራርባኻ ካብ ዝበልካዮ፣ መንበብቲ ኮናን ንሕና፣ እዚ ኩሉ ምሁር እንዳሃለወና ከሎ ዝብል መልእኽቲ ኣመሓላሊፍካ ነርካ እሞ፣ ነዚ ሸውሃት ናይ ምንባብ፣ ልክዕ እዩ፣ መዓት ምሁራት ኣለውና። ነዚ ሸውሃት ናይ ምንባብ እዚ ኩሉ ምሁር እንዳሃለወ ዝዓፀወ ምኽንያት እንታይ ይመስለካ? ካልኣይ፣ እቲ ካብ ኣንበብቲ ዝዓበየ ክሪቲክ ኣቐሚጥካ ኢኻ ሓደ ሓደ ነገራት፣ ግን ንዓኻ እቲ ዝዓበየ ክሪቲክ ዝቐረበካ እንታይ እዩ? ከመይ ጌርካ ትቕበሎ? እንታይ መልሲ ኸትህበሉ? እቲ ዝዓበየ ክትብሎ ትኽእል ማለት እዩ። ሳልሳይ፣ ናይ ሰውራ ክትፅሕፍ እንተኾንካ እቲ ማቴርያል ክህሉ ኣለዎ ኢልካ። እንታይ ዝኣመሰሉ ማቴርያላት እዮም በኺሮም ዘለዉ? ከመይ ዝኣመሰሉ እዮም በኺሮም? ስለምንታይ ከ በኺሮም ኣለዉ እቶም ማቴርያል እዚኣቶም? ምኽንያቱ ናይ ሰውራና ታሪኽ ከም ክእለት ናትካ ዝኣመሰለ ሰብ ዝሓዘ ክፅሕፈልና ንደሊ ኢና። ምኽንያቱ ክንመሃር ምእንቲ። ራብዓይ ሕቶ ሓድነት ድሕሪ ነፃነት፣ ቅድሚ ነፃነትን ኣብ ዝብል ጉዳያት ናይ ሓድነት መምዘኒ ቀንዲ ረቋሒ ነጥቢ መዐቀኒኻ እንታይ እዩ? ይኣኽለኒ፣ የቐንየለይ። እቲ ኣንበቢ ኮና ስለምንታይ፣ I don't know፣ ማለት ኩላና ክንዛረበሉ ዝግባኣና መስለኒ። ዝንዝን ክብለካ ኣይክእልን እየ። ብሓፈሽኡ ኣብቲ ካልቸር ናትና ይኹን ኣብ ምንታይ ከም ዝኾነ ክርዳእኒ ይክእልን። ግን ኣብቲ ናይ ምንባብ፣ ምንባብ ጥራሕ ዘይኮነሲ ኣይነንብብን ክብል ከለኹስ ኩሉ ሰብ ኣየንብብን ኣይኮነን። የንብብ እዩ፣ ብዙሕ ሰብ የንብብ እዩ። ኣንቢብካ ግን እንታይ ትገብር? ከመይ ጌርካ ነቲ ዘንበብካዮ ነገራት ናብ ማቴርያል ክስታይ ትቕይሮ ኣብ ዝብል ኣነ ብዙሕ ሓደ ሓደ ነገራት ብዙሓት ፀሓፍቲ ርኢ ኣብዚ ሶሻል ሚድያ ኣዝዮም ንፉዓት ፀሓፍቲ፣ ግን መብዛሕትኡ ሕፅር ዝበለ ንግዚኡ ዝኸውን እንተዘይኮይኑ ብስፍሕ ዝበለ መገዲ ግዜ ወሲዶም ዘፅንዑ ብዙሓት ኣየፍረናን። ሕጂ እቲ ናይ ምንባብ ዘይምንባብን ምናልባት እቲ ዝቐርብ ማቴርያል እውን ዘይስሕብ ክኸውን ይኽእል። ከምዚ ዓንቶይ ዝበልኮ እዚኣ ናይ መወዳእታ ርክበይ ናይዚ ጉዕዘይ ስለ ዝኾነት፣ ንዓኻትኩም ከዓኒ ብዛዕባ እዚ መፅሓፈይ ታሪክ ከም ብሓድሽ ከምዚ ንኩሉ ዝገብሮ ዝፀነኹ እቲ ታሪክ ሓደ ክልተ ኢለ ንዓኻትኩም ክነግረኩም ዘድሊ ይመስለኒ በቲ ዓይነት ናይቲ ዝሪኦ ዘለኹ ሰብ። ስለዚ ከም ተመክሮ ካብዚ ዝቐነኽዎ ዑደት እንታይ እንታይን ተዓዚበ እንታይ እንታይን ወሲደ ክጅምር እሞ ድሓር ኣብቲ ዕላል ምስ ኣተና ብዛዕባ ታሪክ ከዓኒ ኣስፊሕና ክንዛረብ። ሓደ ኣብዚ ዳያስፖራ ዝተዓዘብክዎ ነገር ብዛዕባ ታሪክ እዚ ህዝብና ዘለዎ ተገዳስነት ጥራሕ ዘይኮነን ፀሚእዎ ከም ዝፀንሐ ተረዲአ። ፅምኢ ናይ ታሪክ መፅሓፍቲ ናይ ታሪክ ከምዚ ዓይነት ዝገልፅ ፅምኢ ከም ዘለዎ፣ ድልየት ከም ዘለዎ ተረዲአ። ብሓቂ ከዓ ተንኪፉኒ። እቲ ኩሉ ዝቐነየ ሕቶታት ዝሓቱኒ ዝነበሩ፣ መመፂኦም ሓጎሶምን ተስፍኦምን ዝገልፁለይ ዝነበሩ ኣዝዮም ብዙሓት፣ ኣነ ሓቂ ተንኪፉኒ። ደንጉናዮም ከም ዝነበርና፣ ደንጉና ከም ዝኾንና፣ ኣብ ታሪክና ድሕሪት ንተርፍ ከም ዘለና ኣብ ምንጋርን ምስናድን ምፅሓፍን ናይ ታሪክና ኣፀቢቑ ካብቲ ቅድሚ ሕጂ ዝነበረኒ ኣፍልጦ ኣፀቢቑ በሪሁ ተራእዩኒ። ሓደ ህዝቢ ሲ ታሪኩ ባዕሉ ፅሒፉ ባዕሉ ሰኒዱ ኣነስ ከምዚ እየ ዘይብል እንድሕር ኮይኑ ፀገም የጓንፎ። ብዙሕ ግዜ ዝቐንኾ ዘረባታት ነዚ እየ ሃይላይት ትገብር ቀኒ። በቲ ንዓኻ ተመክሮኻ ዝገልፅ፣ በቲ ድሌት ናይ ህዝቢ፣ ተስፋ ናይ ህዝቢ፣ ናይ ህዝቢ ባህጊ፣ ህዝቢ ንቅድሚት ዝደፍኣሉን ድሕሪት ዝተመለሰሉን ዝሰዓረሉን ዝተሰዓረሉን ተስፍኡን ደስትኡን እዚታት በቲ ንሱ ዝመስሎን በቲ ናቱ ኮሌክቲቭ ዝኽሪ ናይ ዶኪመንቴሽን ይኹን ዋላ ናይ ውልቂ ዝኽሪ ናይ ውልቀ ሰባት እንድሕር ዘይተገሊፁ ካልኦት ዝፅሕፉልካ እሞ ደድሕሪኡ ክትከይድ ኢኻ ትነብር። ስለዚ ኣነ ኣዝዩ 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 ዝተሰወጠኒ ኣብ ኣእምሮይ ዝኣተወኒ እዚ ባህጊ ፅምኢ ዝፀንሐ ናይ ታሪክ ኣብ ህዝብና እዩ። እዚ ናይቶም ዓበይቲ ማለት እዩ፣ እቶም ዝፈልጡ፣ እቶም ቀዳማይ ጀነሬሽን ንበሎም ወይ ካልኣይ ጀነሬሽን ንበሎም። እዞም ሳልሳይ ጀነሬሽን ከዓ ናቶም ኮንሰርንስ ኣለዎም ብዛዕባ ታሪክ በዚ ዝረኣኽዎ። ሕጂ ቅድሚ ቁሩብ መዓልቲ ብሰሙን ኣቢሉ ሓደ 20 ዝኾኑ ተምሃሮ መንእሰያት ሪዲንግ ግሩፕ መስሪቶም ነዛ መፅሓፍ ከንብብዋ ብሓንሳእ ዝቐነዩ ብቀዳማይ ዓዲሞም ነይሮም ኣብዚ ናይ ኮሚኒቲ ሰንተር ናይ ዋሽንግተን። ሕጂ እውን ዝሓቱኒ ዝነበሩ ነገራት ክፀሚዑ ክሪኦ ከለኹ ናይ ኣይደንቲቲ ሽግር፣ ናይ ኣይደንቲቲ ሕቶታት ከም ዘለዎም ተረዲአ። ክልተ ዝዓይነቱ፣ ሓደ ኣብዚ ናይ ኣሜሪካ ሜልቲንግ ፖት ተባሂሉ ዝፅዋዕ ኣሜሪካ ኣብኡ ኣቲኻ ምጥፋእ እቲ ሓደጋቲ፣ ኣብኡ ኣቲኻ ሲ ዝኾነ ይኹን ኣይደንቲቲ ዘይብልካ ምጥፋእ ሓደ፣ ወይ ከመይ ጌርካ ነቲ ናይ ኣሜሪካ መንነት ወይ ከዓ ዜግነት ወይ ከዓ ህላወን ነቲ ናይ ዓድኻ ዝፀንሐ ትራዲሽናል ኣይደንቲቲ ከመይ ጌርካ ተዋስቦ ኣብ ዝብል ኣዝዩ ከቢድ ዝኾነ ስምዒትን ክስታይን ከም ዘለዎም ገሊፆም እዮም። ሕጂ እቲ ታሪክ ምፍላጥን እቲ ታሪክ ምንባብን ይሕግዞም ከም ዝኾነ ብዘይ ወላውድ መገዲ ክገልፁ ይቀንዮም። እሱ ጥራሕ ዘይኮነ፣ ሕጂ እቲ ኤርትራዊ መንነት ንርእሱ እውን ዘጓንፎ፣ ንዓኣቶም ዘጓንፎም ብድሆታት ኣሎ። ምክንያቱ ምስ ዝፀንሐ ነቲ ናይ ኤርትራ ታሪክ ዓቢጥዎ ዝፀንሐ ናይ ኢትዮጵያ መንነት እሞ ኣብ ዝኾነ ይኹን ፅሑፍ ዝረኽብዎ፣ ንዕኡ ካውንተር ብዝገብር መገዲ ከዓ ካልእ ናይ ኤርትራ ሳይድ ናይቲ ስቶሪ ዝነግር ፅሑፍ ዘይምህላው ክፀግመና ፀኒሑ ዝብል ኣዝዩ ኣገዳሲ ዝኾነ ሓሳባት ከስንቁኒ እዮም ቀንዮም ንርእሰይ። ምናልባት ሓደ ካብቲ ብወገነይ ዝረኣየኒ እንታይ እዩ፣ ሕጂ እዛ መፅሓፍ እዚኣ ሲ ከምዚ ንመጀመርታ ግዜ ብእንግሊዝኛ ተፃሕፈት ብዛዕባ ኤርትራ ትገልፅ መፅሓፍ ዝመሰሎም ብዙሓት ኣለዉ። ከምዚ ንመጀመርታ ግዜ እንዳበሉ ዝዛረቡ፣ ንመጀመርታ ግዜ ኣይኮነን። ሓደ ኤርትራዊ ንታሪክ ኤርትራ ዝገልፅ፣ ነቲ ናይ ኤርትራ መስመር ናይ ትረኻ ዝማጎት ዝፀሓፈ፣ ዝፀሓፍኩ ኣነ ናይ መጀመርታ ሰብ ኣይኮንኩን። ብዙሓት ዝፀሓፉ ኣለዉ፣ ብዙሓት ዝፀሓፉ ኣለዉ። ጠቕሶም እየ ከዓ። እዚ ቅድሚ ሕጂ ኣብ 1980ታት እቲ ናይ ሕቶ መንነት ናይ ኤርትራውያን፣ ሕቶ እቲ ቃልሲ ህዝቢ ኤርትራ ሲ ቃልሲ ናይ ምንፃል ካብ ኢትዮጵያ ድዩ ዋላ ቃልሲ ናይ ካብ ሓደ ዘይተፈትሐ ዘይተወድአ ኮሎንያል ሕቶ ንሓራ ናይ ምውፃእ ዝብል ክትዓብ ዝነበረሉ ግዜ ኣገደስቲ መፅሓፍቲ ይፀሓፍ ነይሩ እዩ። ከም በዓል ጆርዳን ገብረመድህን፣ ዶክተር በረኸት ሃብተስላሴ፣ ዑቕባዝጊ ዮሃንስ፣ እያሱ ጋይም፣ ፀኒሖም እውን በዓል ሩት ኢዮብ፣ በዓል ሕጂ በዓል ረድእ በረኸተኣብ፣ በዓል ከምዚኦም ዝመሰሉ ብዙሓት ሰባት፣ እቲ ኩሉ ዝርዝሮም ክገልፅ ክርስዖ ክእል። ከምዚኦም ዝመሰሉ ሰባት ዝፀሓፍዎ ፅሑፋት ኣሎ። ግን ኣብዚ war of narratives ክብሎ ዶ፣ ኩናት ናይ ትረኻታት፣ ኣብ መንጎ ናይ ኤርትራ ሳይድ ናይ ትረኻን ናይ ብኢትዮጵያ ዝፀንሐ ትረኻን ዘሎ war of narratives ዝፀንሐ war of narratives ዓብዪ ኣገዳሲ ተራ ዝተፃወቱ ሰባትን ደረስትን መፃሕፍትን እዮም እዞም መፃሕፍቲ እዚኣቶም። ግን ኢምፓክት ከይገደፉ ምፅንሖም የተሓሳስበኒ። ኢምፓክት በቲ ደረጃ ኣገዳስነቱ ኢምፓክት ከይገደፉ ምፅንሖም። ምክንያቱ ኣብ ዝኾነ ይኹን ብዛዕባ ኤርትራ ዝዛረብ ኣለኹ ዝብል ፀሓፋይ ክንሪኦ ከለና፣ ዋላ ኤክስፓትሪየት ዝኾኑ ኢትዮጵያውያን ይኹኑ ካልኦት ይኹኑ፣ እዚ መፅሓፍቲ እዚ ዳርጋ ተረሲዑ እዩ። ይጥቀስ ኣይኮነን ዘሎ። እንዳተረስዐ እንዳተረስዐ ሲ ኣብቲ ሸልፍስ ናይ እንታይ ዝበሃል ዝኣተወ ኮይኑ ይስማዓኒ። እዚ ከዓኒ ጉድለት ናይቲ ምሁር ኣካል ኣብ ዳያስፖራ ዘሎ ይኹን ዋላ ኣብ ዓዲ ዘለና ድኽመት ናህና ኮይኑ ይስማዓኒ። ምክንያቱ እዚ መፅሓፍቲ እዚ ነባሪ ንክኸውን እንታይ ዓይነት ተራ ተፃዊትና ኣብ ዝብል ሕቶ ኣነ ኣይሪኦን። ሓደ መፅሓፍ ክፀሓፍ ከሎ፣ ሓደ መፅሓፍ ምስ ተፃሕፈ ኣገዳሲ መፅሓፍ ኮይኑ እንድሕር ረኪብዎ እቲ ህዝቢ፣ ዝምልከቶ ህዝቢ፣ ንዕኡ ከመይ ገይሩ ሓፍ የብሎ፣ ንዕኡ ከመይ ገይሩ ነባሪ ይገብሮ ክፈልጥ ክኽእል ኣለዎ። እዘን መፅሓፍቲ እዚኣቶም ሪቪውድ ክኾኑ፣ ኣብ ክትዕ ክኣትዉ፣ ብፍላይ ሕጂ ብዚ ናይ ሶሻል ሚድያ ግዜ ከምዚ ዝመሰለ መፅሓፍቲ ክርከብ ከሎ መዛረቢ ኣርእስቲ ኮይኑ ክዝርጋሕን ክዓብን ክምዕብልን ክንቀፍን እዩ ዝግባእ። ግን ንሱ ኣይትሪኦን ኢኻ። መብዛሕትኡ ግዜ እዚ ህዝብና ወይ የንብቡ ድዩ ኣየንብቡ እውን ይገርመኒ እዩ። ወይ ከዓ ምስ ኣንበቡ ከዓኒ ፅቡቕ ኢሉ ይሓልፎ ደኣ እምበሪ፣ ፅቡቕ እዩ እሞ ንስከ ከፍለጦ ዝብል ዓቕሚ ዘለዎ ሰብ ማለት እየ፣ ዝገብሮ ብጣዕሚ ውሑድ እዩ። እዘን ሰለስተ መፃሕፍቲ ናተይ ሕጂ ኣይንፈላለ ገለ ገለ፣ እዘን ሰለስቲአን ብጀካ ገብረሂወት፣ ዶክተር ገብረሂወት ተስፋ ጊዮርጊስ ካልእ ሰብ ብደረጃ ነቐፌታዊ መገዲ ዝገለፀን ኣይረኣኹን። ግደፎ እቲ ናይ ቀደም ዝነበረ ናይ በዓል ዶክተር በረኸት፣ ናይ በዓል ጆርዳን ዝብሎ ዘለኹ፣ ክሳዕ ሕጂስ ክነብር ክኽእል ነይርዎ ንሱ ከም ሬፈረንስ ኮይኑ። ግን ኣብቲ ሬፈረንስ ብዙሕ ኣይሪኦን። ሕጂ እዛ መፅሓፍ እዚኣ ፅሒፈያ ዘለኹ፣ ንሳ ንበይና ፅሕፍቲ ኣይኮነትን። መቐፀልታ ናይቲ ቅድሚ ሕጂ ተፃሒፉ ዝነበረ እዩ። ገለገለ እውን እጠቕሶም፣ ናይ በዓል ዕዋዝጊ ዮሃንስ፣ ንበዓል ኪመለ ፀቢቐ ኣስፊሐ እገልፆም እየ። ምክንያቱ ኣገዳሲ ነገራት ስለ ዘለዎም ንሳቶም። ሕጂ እዛ መፅሓፍ እዚኣ ክሳብ ሕጂ ክንደይ፣ ዳርጋ 6 ወርሒ፣ 5 ወርሒ ገይራ ኣላ። በቲ ደረጃ እቲ ሕጂ ክዝረበላ ኣይክእልን። ማለት እቲ ሰብ ሓጎሱ ይገልፅ፣ ገለ ገልፅ እምበር ካብቶም ምሁር ኣካል ተባሂሎም ዝፅውዑ ምናልባት ሓደ ክልተ ክሪቲክስ ርኢ ኣለኹ ክሳብ ሕጂ። ሓንቲ ብናስር ዓሊ ተፃሕፈት፣ ሕጂ ኣብ ኣማዞን እውን ኣእትዮማ ኣለዉ። ሰፊሕ ዝኾነ ዕሙቕ ዝበለ ትንታነ ናይታ መፅሓፍ ዝረኣኽዎ። ካልኣይቲ ከዓ ለንቅነ ኣብዚ ኣብቲ ናይ ኤፒሎግ ዘሎ ብወልደየሱስ ዓማር ዝተፃሕፈ ክሪቲካል ዝኾነ ነቓፊ ብዝኾነ መገዲ ዝፀሓፎ ሪኤ ኣለኹ። ፅቡቕ ማለተይሲ ይንበብ ኣሎ ማለት እንዲ፣ ይንበብ ጥራሕ ዘይኮነስ ክትዕ የላዕል ስለ ዘሎ መፅሓፍካ ብኸምኡ ደረጃ ተራእዩ ሲሪየስ ዲስካሽን ክመፅእ ከሎ ኣነ ብሓቂ ፅቡቅ ኮይኑ ይስምዓኒ። ኣነ ከምዚ ኢለ ዝዛረብ ዘለኹ ምክንያት እንታይ እዩ? ንክነቅፍ ንክወቅስ ኢለ ዘይኮንኩሲ ኣብቲ ካልቸር ናህና ናይ ኣናብባና ይኹን ኣቀባብላና ናይ ታሪክ ይኹን ናይ ካልእ ፅሑፋትናሲ ቁሩብ ዝሕል ንብል ስለ ዝኾንና እዩ። እንድሕር ታሪክ ናይ ሓደ ህዝቢ ተፃሒፉ ነባሪ ክኸውን እሞኒ ኣብ መድረኻት ናይ ዓለም፣ ኣብቲ መድረኻት ናይ ሊትረቸር፣ ሂስቶሪካል ሊትረቸር ቦትኡ ክሕዝ እንድሕር ኮይኑ፣ ዘን ኤንሃንስ ክኸውን ኣለዎ፣ ክነኣድ ኣለዎ ማለት ኣይኮንኩን። ነቐፌታዊ መገዲ ክረአ እንድሕር ይነቐፍ፣ ግን ይንበር፣ የለዓዕል። ካልኦት ሰባት መፂኦም ኣብ ውሽጡ ኣትዮም ዲግ ገይሮም ንዕኡ ክሰፍሕ ኣለዎ ዝበልዎ ነገር ከስፍሕዎ፣ ክጎድል ኣለዎ ዝበልዎ ከጉድልዎ፣ ኣይኮነን ዝብልዎ ኣይኮነን ክብልዎ፣ እዩ ዝብልዎ ከዓ እዩ ክብልዎ ይግባእ በሃላይ እየ። ኣነ ካብ ታሪክ ስቕ ኢሉ ከምዚ ነይሩ፣ ከምዚ ነይሩ ዝብለኩም ሲ፣ እዚ ነገር እዚ ኣፀቢቕና ክንሓስበሉ ፅቡቅ ምስልን ተስፋዬ ገብረኣብ ነፍሱ ይምሓር፣ ሓደ ካብቶም ኣዝየ ዘድንቆም ፀሓፍቲ፣ ነዛ ነገር እዚኣ ደጋጊሙ ኣብ ኩሉ ቦታታት ይብላ ነይሩ እዩ። ኣነ እውን ንዓ ክደግማ ኢለ እየ ዝዛረበኩም ዘለኹ። እዚ ሕጂ ፍቲ ብዛዕባ ኣተሓሕዛና ናይ ታሪክ እዩ። ኣንበብቲ ኮና ንበሃል ኢና፣ ግን ሕጂ ሕጂ ክሪኦ ከለኹ ብዙሓት መንእሰያት ዘንብቡ ርኢ ኣለኹ። ክተባብዑ እንድሕር ኮይኖም እቲ መድረኻት ክኽፈት ክኽእል ኣለዎ። እዚ ሶሻል ሚድያ ኣብዞም ብሎገርስ ዝበሃሉ ገለ ዝበሃሉ ኣብኡ ሲ ሓደ መፅሓፍ መፂኡ ከምዚ ዓይነት ሲግኒፊካንት እዩ ተባሂሉ ተኣሚኑሉ በዚ ደረጃ እዚ ከዓኒ ንዛረበሉ ዘለና እንድሕር ብሓቂ ቦትኡ ክሕዝ ኮይኑ፣ ዘን ናይ መድረኽ ናይ ነቐፌታታት ክዳሎ ክኽእል ኣለዎ። እዛ ዶክተር ቶማስ ገይርዋ ዘሎ ሎም መዓልቲ ኣገዳሲት ትመስለኒ። ብኡ መገዲ ክትቅፅል ተረኣኽዋ ከዓኒ መርሓባ ቀሲና ሓድር ማለት እዩ። ብኡ ቢላ እንድሕር ከምተን ካልኦት መፅሓፍቲ ግን ፅቡቅ ፅቡቅ ተባሂላ እንድሕር ተረሲዓ እዛ መፅሓፍቲ እዚኣ፣ እዘን እቲ ኩሉ ፃዕሪ ይኹን እቲ ንሳ ከተምፅኦ ትኽእል ለውጢ ኣብ ኣተሓሳስባ ናይ ዝፀንሐ ኣተሓሳስባ ብዛዕባ ታሪክ ኤርትራ መኺኑ ክተርፍ እዩ ማለት እዩ። ሓደ ካብቲ ቤኔፊትስ ናታ ፅባሕ ንኣብነት ኣብዛ ሰዓት እዚኣ ኢትዮጵያውያን ተገዲሶምላ ነዛ መፅሓፍ ነቐፌታዊ መገዲ ክዛረቡላ እዮም። ኣነ እውን ኣብኡ ክዛረብ እየ ብኣምሓርኛ፣ ተስፋ ገብር ክዳረግ ምስቲ ናታቶም ኣምሓርኛ። ብዝኾነ ግን ኣብዚ ደረጃ እዚ ካብ በፅሐት ሲ ከመይ ጌርና እምበኣሪ ተቐባልነታ ኩን ዋላ ህላውና ነረጋግፆ ሓደ ቻለንጅ እዩ እሞ ነዛ ቻለንጅ እዚኣ ኣብዚ መድረክ እዚ ቦትኡ መስለኒ ቻለንጅ ክዛረብ። ኣብ ትሕዝቶ ናይታ መፅሓፍ ክመፅእ ከለኹ ካብቲ ከጓንፈኒ ዝቐነየ ዓበይቲ ሕቶታት እቲ ቀንዲ ክብሎ ዝኽእል ሰለስተ ኣርባዕተ ኣብ ውሽጢ ናይታ ትሕዝቶ ናይታ መፅሓፍ ክዛረቡ ካብኡ ንመድረክ ክኸፍቶ እየ ይገድፎ እየ። ሓንቲ እንታይ እያ፣ ንምንታይ ኢኻ ካብ 41 ክሳዕ 62 ጥራይ መሪፅካ? ስለምንታይ? ነቲ ቅድሚኡ ዝነበረ ናይ ጣልያን ይኹን ቅድሚኡ ዝነበረ ናይ ቅድሚ መግዛእቲ ዝነበረ ኩነታት ስለ ዘይተገደስካሉ ድዩ? ብድሕሪኡ ዝመፀ ከመን ክፅሕፎ እዩ ዝብል እዩ። ሌጂቲመት ሕቶታት እዩ። ሌጂቲመት ሕቶታት እዩ። እቲ ቅድሚ መግዛእቲ ዝነበረ ኩነታት ናይ ኤርትራ ብኸመይ መገዲ ነቲ ድሕሪኡ ዝመፀ ፀሊዎ፣ እንታይ ተራ ኣለዎ ኣብ ምምስራት ናይ ሕብረተሰብ ኤርትራን ናብ ምምዕባል ናይ ሃገራውነት ኤርትራ ሃገራውነትን ዝብል ሕቶ ኣዝዩ ዓሚቕ መፅናዕቲ ዝሓትት፣ ነቲ ግዜ እቲ ፀቢቕካ ናይ ምርድኡ ዝሓትት ሕቶ መስለኒ። ምናልባት ኣነ ስለምንታይ ኣይገበርኩን ኣገዳስነቱ ስለ ዘይተረድአኒ ዘይኮነሲ ዓቕሚ እውን ምናልባት ሲ ናብዛ መፅሓፍ እዚኣ ዘምፅኣኒ ምክንያት እውን ንርእሱ ሲ ሊሚትድ ገይሩኒ ኣሎ ኣብቲ ናተይ ኢንትረስት። ሕጂ ናብዚኣ መፅሓፍ እዚኣ ናብ 1941 ክሳብ 62 ዝኣተኩሉ ቀንዲ ምክንያት ብዙሕ ግዜ ገሊፀ ኣለኹ። ኣብ ዩኒቨርሲቲ ኦፍ ኢሊኖይ ተምሃራይ ናይ ማስተርስ ኢን ኢንተርናሽናል ኮምፓራቲቭ ስታዲስ ክገብር ከለኹ እታ ዝመረፅኩዋ ኣርእስቲ እዛ ናይ ኣርባዕተ ሓያላት መንግስታትን ሕቡራት ሃገራትን ኣብ ፌደሬሽን ኤርትራን ኢትዮጵያን ዝተፃወትዎ ተራ። እቲ ፌደሬሽን ርእሱ ሕጋዊ ድዩ ነይሩ? ኣፈራርስኡ ከ ሕጋዊ ድዩ ነይሩ? ኣብ ዝብል ኣነ ነታ ማስተርስ ኢለ ዝኣተኽዎ ስራሕ እዩ። ኣብቲ ግዜ እቲ ኣብዚ ኣሜሪካ ነቲ ክስታይ ንኸፍት ነርና፣ እዚ ማሕበር ናይ ተምሃሮ ኣብ ኒውዮርክ፣ ኣብ ቦስተን፣ ኣብ ገለ ማሕበር ናይ ተምሃሮ ንምስርተሉ ዝነበረና ግዜ 1970፣ 71 እዛ ኣርእስቲ እዚኣ ምስ መፀት እሞ ሓደ ኣባሉ ነቲ ታሪክ ዘይነፅንዖ ካብ ዝብል እየ ኣነ ንዓ ኣትየ እያ። ስለዚ ሊሚትድ ኮይና እታ ክስታይ ንሳ ፅሒፈ ወዲአ። ኣብኡ ሕጂ ባክግራውንድ ታሪክ ከፅንዕ እንከለኹ ዝኾነ ይኹን ብኤርትራውያን ተፃሕፈ ንኤርትራዊ ስምዒትን ኣተሓሳስባን ናይቲ ግዜ ዝውክል ፅሑፍ ኣይረኣኹን፣ ኣይነበረን። ከም ሓሳብ ኣብ ሓንጎለይ እዚ ተሪፉ እዩ። ድሕሪ ነዊሕ ዓመታት ኣብ ሜዳ 1987 ኣብ ፖለቲካዊ ምንቕቓሕ ዝበሃል ሓርበኛ ትበሃል ጋዜጣ ነዳልወሉ ዝነበርና ግዜ እዚኣ መፅሓፍ ናይ ኤርትራስ ዘይንፅሕፍ ካብ ኣሎ ኣብ ቅድሜና ዘሎ ማቴሪያል ዘይንፅሕፍ ኢልና እሱ ፅሒፍና። ኣርባዕተ ሰባት ተመቓቒልና ናይ ኤንሸንት ሂስትሪ፣ ናይ ሚዲየቫል ሂስትሪ፣ ናይ ኢታልያን ሂስትሪ፣ ናይ ኢታልያን ፒሪየድ፣ ናይ ከዓ እንግሊዝን ናይ ፌደሬሽን ኢልና ኣርባዕተ ከክንዲ ፓምፍለት ዝኾና መፅሓፍቲ ፅሒፍና። ፅቡቕ ናይ መምሃሪ ክኾና ክኢለን። ኣነ ዝወሰድክዎ ሕጂ እቲ ናይ ኣርባዓታትን ናይ ፌደሬሽንን እዩ። ዘምህረት ናይ ጣልያን ወሲዱ ነይሩ፣ ናይ ጣልያን ኣማዕቢልዎ። እቶም ክልተ ካልኦት ብፆትና ኪዳነ ሰለሞን ሰመረ ሰለሞን ዝበሃሉ ከዓ እቲ ኤንሸንትን እቲ ሚዲየቫልን ፅሒፎም፣ ድሕሪኡ ኣይቀፀልዎን ንሳቶም፣ ግን ንሕና ቀፂልና ማለት እዩ። ሕጂ ኣብ 1997፣ 98 እዚ ኩናት ናይቲ ግዜ እቲ ምስ ኢትዮጵያ ምስ ተላዕለ፣ ካልእ ነገር ክግበር ስለ ዘይነበረ ኣነ ናብኡ ተመሊሰ፣ ናብቲ ድሕሪት ተመሊሰ፣ እዘን በዓል ኣይንፈላለ በዓል ገለ ክፅሕፍ ጀሚረ። በቂሩኒ ፅሒፈ ወዲኤ ንዓቶም። ንድሕሪት ናይ ምምላስ ዕድል ኣይነበረንን፣ ማቴርያል እውን ኣይነበረን። ኣገዳሲ ግናቲ ግዜ እቲ ጣልያን ስን ኤርትራ ክሕዛ ከሎሲ ከምዚ ቮይድ ዝኾነ ዋላ ሓንቲ ነገር፣ ህዝቢ ናቱ ታሪክ፣ ናቱ ሕግታት፣ ናቱ ኩሉ ነገራት ዘይነበሮ፣ ስቕ ኢሉ ሓደ ቮይድ፣ ሓደ ክፉት ቦታ ኮይኑ ዝስምዖም ብዙሓት ዘለዉ፣ ኣብኡ ዝነበረ ታሪክ ናይ መኸተ ኣንፃር ዝተፈላለየ ወራራት ኹን፣ ናይቲ ኣመነባብራ ናይቲ ህዝቢ ኹን፣ ናይቲ ሕግታት ኹን፣ ናይቲ ስርዓት ኹን፣ ቀሊል ታሪክ ኣይኮነን። ንሱ ክኢላታት ዘድልዮ እዩ። ተስፋ ገብር ካልኦት ክወስድዎ። ኣገዳስነቱ ግን ቀሊል ኣይኮነን። ዋላ ድሓር ኣብ ኣመፃፅኣ ናይ ሃገረ ኤርትራ፣ ኣብቲ ናይ ኤርትራ ማለት ናይ ኤርትራ ሃገራውነት፣ እቲ ናይ ጥልያን መፅሓፍ ኣሎ ናይ ዘምህረት። ኣነ ብዙሕ ሰብ ዘንበቦ ወይ ከዓ ሪፈር ዝገብሮ ኣይመስለንን፣ ግን ኣዝዩ ኣገዳሲ ዝኾነ ብቋንቋ ትግርኛ ዝተፃሓፈ መፅሓፍ ኣሎ። ንሱ ምናልባት ናብ እንግሊዝኛ ክትርጎም ግብኦ ዘይግብኦ ንርአ። ንሱ ኣብ ትግርኛ ምስ ተተርጎመ ሓደ ኣማዕቢሉ ከተርጉሞ ተስፋ ገብር ዘምህረት። እንድሕር ከምኡ ገይርዎ ሓደ ፅቡቅ ምንጪ ክኸውን እዩ። ስለዚ እዚ እዩ እቲ ናይ ድሕሪት ከዓ ናይ ሰውራ ከዓ ብዙሕ ግዜ ይዛረብ እየ ኣነ። እቲ ናይ ሰውራ እንድሕር ክትፅሕፈሉ ኮይንካ እቲ ማቴርያል ክህሉ ክኽእል ኣለዎ፣ ኣቫይላብል ክኸውን ክኽእል ኣለዎ እቲ ማቴርያል። ንሱ ሕጂ ቁሩብ ፀገም ኣለዎ። ገሊኡ ናይ ሓረካ ናይ ተጋድሎ ሓርነት ኤርትራ ናበይ ከም ዘሎ ክትፈልጥ ኣይትኽእልን፣ ፋሕፋሕ ስለ ዝበለ ማለት እየ። እቲ ናይ ህዝባዊ ግንባር ከዓ ገና ኣብ ክላሲፋይድ ኮይኑ ኣቬይላብል ስለ ዘይኮነ፣ ተጋደልቲ እውን ኩሉ ሻዕ ከምቲ እንብሎ ናይ ገዛእ ርእሶም ታሪክን ተመክሮን ክዛረቡ ድልዋት ኣይኮኑን ስለ ዝበሃል፣ እሱ ንርእሰይ ከም ተመክሮ ስለ ዝፈልጦን ዝሓለፍኩዎን፣ ንሱ ንካልኦት ወለዶ ገዲፍና ነዚ መፅሓፍቲ እዚ ኮንሰንትሬት ገይረ ማለት እዩ። እዚአን ኩሉ ሻዕ ከም ሕቶ ዝቀርባለይ ስለ ዝነበራ እየ ዝጠቅሰን ዘለኹ። ካልእ ዘስተብሃልኩሉ ነገራት እንታይ እዩ? ዋላ ኣብ መንጎ ሕቶታት ክሕተት ከለኹ እንታይ የስተብህል፣ ዋላ ኣብ መንጎ እቶም ኤርትራውያን ሲ እቲ ዝፀንሐ ታሪክ፣ ኢትዮጵያ ተፃዒኑ ዝፀንሐ ታሪክ ንሱ ገና ሓይሊ ስለ ዘለዎ፣ ምናልባት ዝተማሃርዎ ንሱ ክኸውን ስለ ዝኽእል፣ ኣብ ዝተፈላለየ መፅሓፍቲ ዝንበብ ዝያዳ ንሱ ስለ ዝኾነ፣ ከም ዝብለኩም ዘለኹ እዘን ኩሉ እዘን መፅሓፍቲ ዝጠቐስኩወን ዓንቶይ ስለ ዝተረስዓ፣ ከምዚ ዋላ ኢትዮጵያውያን ባዕሎም ክሓስቡ ከለዉ ክዛረቡ ከለዉ ሕጂ እውን እንተኾነ ከምዚ ኤርትራ ማለት እዘን ናይ ከበሳ ሰለስተ ኣውራጃታት ንሰን ኮይኖም ዝስምዑ ብዙሓት ኣለዉ። ዋላ ገለገለ ኤርትራውያን ኤርትራ ክበሃል ከሎ እዘን ከበሳ ጥራሕ ኮይኑ፣ ኤርትራ ክበሃል ከሎ ሰፊሕ ቦታ እዩ። ኤርትራ ክበሃል ከሎ ከበሳ ጥራሕ ኣይኮነን። ኤርትራ ትበሃል ከሎ መታዓት ኣለዉ፣ ዝተፈላለየ ብሄራት ኣለዋ። ኢኳል ክሌም ኣብቲ ናይ ኤርትራ ታሪክ፣ ናይ ኤርትራ ሃገራውነት ኢኳል ክሌም ዘለዎም ኣለዉ። ኤርትራ ማለት ሲ ሓንቲ ኮምፖዚት ካብቲ ቀደም ነይሩ ዝበሃል ዝተበታተኸ መንነታት ሓደ መንነት ጠሚራ ዝወፀት፣ ነቲ መንነቲ ዋጋ ከፊላ ናብ ሃገር ዝለወጠት ሃገር ከም ዝኾነት ከረድእ ብዙሕ ፈቲነ ማለት እዩ። ከረድእ ብዙሕ ክፍትን ቀኒ ማለት እዩ። ዋላ ምስ ኢትዮጵያውያን ሓደ ካብቲ ዘካትዓና ነገራት ምስ ይኸውን ፅባሕ ኣብ ሽር እዚ ኣርእስቲ እዚ ክለዓል ከም ዝኾነ፣ እስላምን ክርስትያንን ዝሳተፉላ፣ ዝተፈላለየ ብሄራት ዝሳተፈላ ሃገር እያ ኤርትራ። ኣብኡ ከለኹ ብእግረ መገደይ ምስ መፅሓፍቲ ብዝተዛመደ ብኸመይ ከም ዝኾነ ክርድኣኒ ብዘይክእል ሓንቲ መፅሓፍ ኣላ። ኣብ ካናዳ ኣሎ፣ ኢስማዒል ሙክታር ዝበሃል ወዶም ነቶም ቀዳማይ ሙፍቲ ናይ ኤርትራ፣ ሓዎም ንሸኽ ሳልም ኣልሙክታር ሕጂ ሙፍቲ ዘለዉ ሓዎም ንዓቶም ወዶም ኣብ ካናዳ ኮይኑ ዝፀሓፋ ሓንቲ መፅሓፍ ኣላ፣ Milestones in the History of Islam in Eritrea ትብል። ኣብ ዝኾነ ይኹን ቦታ ኣነ ክሪኣ ኣይከኣልኩን እዛ መፅሓፍ እዚኣ። ኣነ ርእሰይ ብዛዕባ ሰሚዐ ኣብ ኣስመራ ኣንቢበያ፣ ምስ ኣንበብኳ ንዕኡ ፅሒፈሉ፣ ክሰደልካ መፅሓፍቲ ኢሉ ሰዲዱለይ፣ ሓሙሽተ ዝኾና መፅሓፍቲ ዘርጊሐያ ኣብ ኣስመራ፣ ፅቡቕ ትንበብ ዘላ መፅሓፍ እያ። ኣብዚ ግን ኣይረኣኽዎን። ሕጂ እቲ ብሸነኽ ሃይማኖት እስልምና ዘሎ ታሪክ ስለ እትገልፅ፣ ነዚ ታሪክ እዚ ከዓ ኖን እቶም ክርስትያን ዘበልና ጥራሕ ኤርትራውያን፣ ዋላ ኣስላም እውን ዝፈልጥዎ እዮም ኣይብልን። ኩሎም ኣስላም እቶም ዝፈልጥዎ ፈልጥዎ እዮም፣ እቶም ዘይፈልጥዎ ይፈልጥዎን እዮም። ጉድለት ክህልዋ ክእል ይኸውን እዩ፣ ክሪቲሲዝም ክግበረላ ክእል ይኸውን፣ ግን ሓንቲ ዓባይ መፅሓፍ ተፃሒፋ ኣላ። ሕጂ እዚ ከምዚ ዝመሰለ ፊክሴሽን ወይ ከዓ ኣረኣእያ ኣብ ልዕሊ ኤርትራ፣ that ኩሉ ነገር ሲ ከበሳ ጥራሕ፣ ኩሉ ነገር ሲ ዝብል ዲስፔልድ ክኸውን ዝግብኦ ምዃኑ እየ ሓደ ካብቲ ክገልፆ ዝቀነኹ ማለት እዩ። ካልእ ዘልዓልኩሉ ሓድነት ኤርትራውያን ኣብ መንእሰያት ዝያዳ ብምንታይ ከም ዘምፅኡ ኣይፈልጥን። ሓድነት ኤርትራውያን ሲ ኣብ ብረታዊ ቃልሲ እዩ መፂኡ እምበሪ ቅድሚኡ ሓድነት ኣይነበሮን ኤርትራውያን ዝብል ኣረኣእያ እውን ኣሎ። ኣብዚ መፅሓፍ እዚ ብመሰረቱ ተዘርዚሩ ከም ዘሎ፣ እቲ ናይ ኤርትራውያን ቃልሲ ኣብ ኣንድነትን ኣብ ሕብረትን ኣብ ናፃነትን ተኸፋፊሉ ክኸይድ ከሎ፣ ሓደ መሰረታዊ ዝኾነ ኣንደርካረንት ንበሎ፣ ኣንደርካረንት ናይ ሃገራውነት ሲ ንኩሎም ዘሕብሮምስ ነይሩ እዩ። ብዙሕ ዓይነት ዝተብህሉ ንኸውን ግን ነይሩ እዩ እቲ ኣንደርካረንት። እዚ ኣንደርካረንት እዚ እንታይ እዩ? ኣነ ኩሉ ሻዕ ትገርመኒ ነገር እንታይ ኣላ፣ እንግሊዛውያን ልክዕ ምፅእ ኢሎም ናብ ኤርትራ፣ ኤርትራ ናብ ክልተ መቒልና፣ ሓደ ሸነኽ ናብ ኢትዮጵያ፣ ሓደ ሸነኽ ከዓ ናብ ሱዳን ክንመቕላ ኢና ኣብ ዝበሉሉ ግዜ፣ እቶም ኣንድነት ኢትዮጵያ ዝብሉ ዝነበሩን እቶም ናፅነት ዝብሉ ዝነበሩን ኣስላሞም ክርስትያኖም፣ ኣብቲ ኣስላም ክርስትያን ነይሮም እዮም፣ ማጆሪቲ ክርስትያን እዮም ኣብቲ ናይ ሕብረት። ኣብዚ ከዓኒ ማጆሪቲ ኣስላም እኳ እንተኾኑ ክርስትያን እውን ነይሮሞም እዮም። እዚኣቶም ክልቲኦም ኣብዛ ሕቶ እዚኣ ኣይፀንዑ እዮም። እቲ ኤርትራዊ መንነት፣ እቲ ኤርትራዊ ሃገራውነት፣ ዋላ እኳ ሕብረት ይበሉ ነቲ ግዜ እቲ ንሱ ከም ሶሉሽን ኮይኑ ይሰማዓዮም እምበሪ፣ ኣብቲ ግዜ እቲ ሲ እቲ ኤርትራዊ መንነት ክጠፍኦም ዘይደልዩ ምዃኖም ኣብሪሆም እዮም። ዩናይትድ ኮይኖም ከዓ ክልቲኦም ነቲ ሓረጋት፣ ነቲ ኣብ መንጎ እስላምን ክርስትያንን ዘሎ ናይ ትውልዲ ሓረጋት፣ ገሊኦም ይዛረቡ፣ ገሊኦም ኣውራጃታት ዝነበረ ምትሕውዋሳት ይዛረቡ። ብገለ ብዝተፈላለየ ምኽንያት መገዲ እንግሊዝ ኣብ 1944 ክሳዕ 48 ዝነበረ ግዜ ነዛ ናይ ምቕሊ ኣብ ዘልዕለላ ዝነበረ ግዜ ብዘይ ዝኾነ ይኹን ተጉላባ ኩን ብዘይ ዝኾነ ይኹን ተቃዊሞማ እዮም። ኢንፋክት እቲ ሓድነት ከመይ ኢሉ ይመፅእ እንድሕር ኢልኩምን እዩ፣ እቲ ናይ ኢትዮጵያ፣ እቶም ንኢትዮጵያ ዝብሉ ዝነበሩን እቲኦምን ክኸዱ ፀኒሖም ኣብ ጓላ ቤት ጊዮርጊስ ክሓብሩ ፈቲኖም ኣይሓበሩን፣ ኣይጠቐሙምን፣ ኣይተሰማምዑን። ብድሕሪኡ ኣብ ዩናይትድ ኔሽንስ ከይዱ እቲ ጉዳይ ናይ ቤቪንስፎርዝ ኣግሪመንት መፅዩ ትቆረፅ ምስ ተባህለ እሞ ኢትዮጵያን ገለ ናይቶም ሕብረት መራሕትን ሕራይ ምስ በሉ እዩ እቲ ኣንድነት ክፈርስ ዝጅምር። ምክንያቱ ኢትዮጵያ ሲ ኣፍ ደገ ባሕርና ደልያ እያ እትደልየና ዘላ እምበሪ፣ እምበኣር ብሓቅስ ንዓና ከም ህዝቢ ካብቲ ዘለናዮ ናይ መግዛእቲ ኩነታት ሓራ ክተውፅኣና ኢላ ኣይኮነትን ዝብል ስምዒት፣ ዝብል ኣተሓሳስባ ይመፅእ ማለት እዩ። ስለዚ እናፈረሰ፣ ብፍላይ እቲ ኣንድነት ዝበሃል ሓያል ዝነበረ ጨንፈር ናይ ሕብረት ንሱ እናፈረሰ ብዙሓት ካብቶም መንእሰያት ናብቲ ናይ ናፅነት ደንበ እንዳኸዱ ነቲ ናይ ናፅነት ደንበ ኣጉድቢቶም። እቲ ሓድነት ሕጂ ኣብዚ ይጅምር። ሕጂ ብረታዊ ቃልሲ ምስ ተጀመረ እዩ ሓድነት ናይ ኤርትራውያን መፂኡ እምበሪ ቅድሚኡ ሓድነት ኣይነበሮምን ዝብል ኣተሓሳስባ። ኦፍኮርስ እቲ ሓድነት ቀስ እንዳበለ እናማዕበለ በቲ ሓደ እንዳመፀ በቲ ሓደ እንዳመፀ እዩ ዝኸይድ፣ ኢንክሪሜንታሊ እምበሪ ብሓንሳእ ሓድነት ኣይኮኒ፣ ብሓንሳእ ሃገራውነት ብሓንሳእ ኣይዓብን እዩ። ግን እዛ ነገር እዚኣ ኣፀቢቓ ሓንቲ ፒቮታል ታሪካዊት መድረክ ነጥበ መቐይሮም ምንባራ ክበርህ ክኽእል ኣሎ። ብረታዊ ቃልሲ ክመፅእ ከሎ ሕጂ ሓድነት ስለ ዝነበሮ እቲ ሰብ ከምቲ ማርክስ ዝብሎ ዝነበረ ቀደም "objective conditions are ripe for revolution" ዝበሃል ከምኡ ምስ ኮነ እዩ እቲ ብረታዊ ቃልሲ ክጅመር ጀሚሩ። በዓል መሓመድ ስዒድ ዳውድ ንሓረካ ክጅምርዋ ከለዉ ኣብ ኤርትራ ከይዱ ዑደት ገይሩ ምስ ማሕበር ሰራሕተኛታት ምስ በዓል ፀጋይ ካሕሳይ ምስዞም ከምዚኦም ዝመሰሉ ተራኺቡ፣ ኣብ ከበሳን ኣብ ኩሉ ተራኺቡ እዩ ነቲ ሓረካ ጀሚርዎ። ሓረካ እንድሕር ጀሚርናያ ምስጢራዊት ውድብ ኮይናሲ እቲ ህዝቢ ክኣትዋ እዩ ብዝብል በቲ ዝሓሰቡ ከዓ ኮይኑ ብዙሕ ሰብ እዩ ኣብ ሓረካ ኣትዩ። ዋላ ተጋድሎ ሓርነት ኤርትራ ኣብ 1960 ብረታዊ ቃልሲ ክትእውጅ ከላ ፀኒሑ እውን ናይ ዓዋተን ናይ ብረታዊ ቃልሲ ክትጅምሮ ከላ ኢን ኣክቹዋል ፋክት ህዝቢ ኣብ ጎና ከም ዝኸውን እትጠራጠረሉ ኣይነበረን። ፅቡቅ ገሚቶም እዮም ተጋድሎ ሓርነት ኤርትራ ዝጀመርዎ ማለት እዩ። ስለዚ እቲ ብረታዊ ቃልሲ ግን እንታይ ክገብር ይኽእል? ነቲ ሓድነት ከትርሮ በብቁሩብ እንዳምፀአ ነቲ ዘይነበረ ከእትዎ ይኽእል ይኸውን እምበሪ ብሓፈሻዊ ዘረባ ክትዛረብ ከለካ እቲ ሙድ ናይቲ ህዝቢ እቲ ፅላኣት ናይ መግዛእቲ እሞኒ ናይ ለውጢ ኣብቲ ደረጃ ተበፂሑ ነይሩ ክትብል ትኽእል ኢኻ። ስለዚ ብረታዊ ቃልሲ እዩ ኤርትራውያን ኣሕቢርዎ እምበሪ ኣይኮነን ዝብል ኣተሓሳስባ ኣብ ሓደ ካብቲ ዲስፔል ክኸውን ዝግብኦ እዩ። ናይ መወዳእታ ድሓር ኣብ ዕላል ክንኣቱ ከም ዝብለኩም ዘለኹ ትኹብ ትኹብ እንዳበልኩ እየ ዝኸይድ ዘለኹ። ምክንያቱ እቲ ናቲ ኢምፕሬሽንስ ከም ዕላል ኢና ንዛረብ ዘለና። ምክንያቱ መዛኑታት ኢና ኩላና፣ ንዓኻትኩም ከረዳእኩም ገዲኩም ኩንቲ ብምሉእ እቲ መስርሕ። እዚኣ ናይ መወዳእታ እንታይ እያ ሕጂ? እዛ ናይ ፌደሬሽን እያ። ህዝቢ ኤርትራ ሲ ፌደሬሽን ስለ ዝፈረሰ ድዩ ንናፅነት ብረታዊ ቃልሲ ኣልዒሉ ወይስ ቅድሚ ፌደሬሽን ነይሩ እቲ ናቱ ተቃውሞ ዝብል ሕቶ መሰረታዊ ሕቶ እዩ። ኣብ ብዘየወላውል መገዲ ሓደ መረዳእታ ክህሉ ይግብኦ ኢለ እየ ዝኣምን ኣነ። ኣብቲ ጉዳይ ኤርትራ ናብ ዩናይትድ ኔሽንስ ምስ ኣተወ፣ ኣብቲ እዞም ኣንድነት፣ ማሕበር ኣንድነት ብመንግስቲ ኢትዮጵያ ብኣክሊሉ ሃብተወልድ ፕራይም ሚኒስተር ናይ ኢትዮጵያ፣ ፎረን ሚኒስተር ናይ ኢትዮጵያ ከሎ ብኡ ክውከሉ ተሰማሚዖም እዮም ኣትዮም። ተሰማሚዖም ዘይኮኑስ ተዓብሊሎም እውን እዮም። ተዓብሊሎም ከም ዝተዓብለሉ ብምንታይ ኢኻ ትፈልጥ? ብ1949 ኣብቲ ኤፕሪል ሜይ ገፁ ቤሊንግስፎርድ ኣግሪመንት ቅድሚ ንኤርትራ ትምቐል ኣብ ዝብል ቅድሚ ናብ ባይቶ ምቕራቡ፣ ኣክሊሉ ሃብተወልድ ነቲ ዴሌጌሽን ኮይኑ ዝመፀ፣ ናይ ኣንድነት ዴሌጌሽን ኮይኑ ዝመፀ ደጃዝማች ተድላ ባይሩ፣ ሸኽ ሱሌማን ኣልኣዲን፣ ራእሲ በየነ በራኺ፣ ሓደ ክልተ ካልኦት እውን ኣብ ኤርፖርት ተቐቢሉ ክወስዶም ከሎ እዮም ዝብሉ ኣቦይ ወልደኣብ ነይሮም። ኣቦይ ወልደኣብ ኣብኡ ከም ዴሌጌት ናይ ኤርትራን ኤርትራውያን ከይዶም ነይሮም። ቤሊንግስፎርድ ኣግሪመንት ኤርትራ ትመቐል ኣብ ዝብል ተቐቢልናዮ ኢና እሞኒ ንስኻትኩም ከዓ ተቐበልዎ ኢሎሞም። ኣብኡ ሕጂ መዓት ስንባደ ከም ተፈጥረ እዮም ዝዛረቡ ኣቦይ ወልደኣብ። ማዕረ ኣብ ሕማም ከም ዝበፅሑ ራእሲ በየነ፣ ምክንያቱ ኣይሓሰብዎን ኣይደለይዎን ነቲ ጉዳይቲ፣ ግን ኣብ ትሕቲ ቁፅፅር ናይ ኢትዮጵያ ኣትዮም ስለ ዝነበሩ እዩ። ካብኡ ክምለሱ ከለዉ ሕጂ ነዛ ኣብኡ ሽዑ ቤቪን ስፎርዛ ኦፍ ኮርስ በቲ ባይቶ ሕቡራት ሃገራት ቀሪቡ፣ ኤርትራ ትመቐል ዝብል ውሳነ ወሲኖም። ግን ብሓፈሽኡ እቲ ሕቶ ናይ ፎርመር ኢታልያን ኮሎኒስ ብግቡእ ድዩ ተፈቲሑ ተፈትሐን ኣብ ዝብል ሕቶ፣ ብሓንቲ ቮት ዝበሃል በታ ናይ ሃይቲ ቮት ስለ ዝፈሸለ ኤርትራ ካብ ምቕሊ ወይ ውሳኔ ናይ ምቕሊ ድሒና እምበር ትምቐል ተባሂላ ተወሲኑላ ነይሩ እዩ። እዚ ምስ ኮነ ሕጂ ናብ ኤርትራ ምስ ተመልሱ ንሳቶም ደጃዝማች ተድላ ባይሩ ኣብ ኣስመራ መፂኦም፣ ማለት ሲ ክገልፁ ከለዉ ንሕና ኣበይ ከይትኸደና እሞ ኤርትራ እዛ ዝተረፈ ምዕራባዊ ቆላስ ኣበይ ከይከደና ቀስ ኢልና ንዕኡ ንረኽቦ ኢልና ኢና ሕራይ ዝበልና። ክኸዱ ተደልዮም ከኣኒ ይኺዱ ዝዓይነቱ ምስ ኣስምዑ እዩ ሕጂ እቲ ምፍራስ ናይቲ ኣንድነት ፓርቲ ዝመፅእ ወይ ከዓ ኣትሊስት ምጉዳል ናይቲ ሓይሉ እሞ ከዓኒ ምጉልባት ናይቲ ሓደ ሸነኽ ዝመፅእ። ስለዚ ኣብቲ ካልኣይ መድረኽ ናይቲ ሕቡራት ሃገራት ዝተገብረ ኣኼባታት እቶም ኣንድነትን እቶም በዓል ተድላ ባይሩን እዚ መን ሽሙ እዚ፣ ኣኽሊሉ ሃብተወልድ እዩ ከም ወካሊ ናይ ኩሉ ኤርትራ ኮይኑ ዝዛረብ ዝነበረ እምበሪ በዓል ሸኽ ኢብራሂም ሱልጣን ኣብኡ ምስ ከዱ ኣብቲ ኣድሆክ ኮሚቲ፣ ንእሽተይ ኣድሆክ ኮሚቲ ኣብኡ እዮም ንክዛረቡ ፍቀደሎም ነይሩ። ብ27 ኖቨምበር 1949 ንግሆ ሸኽ ኢብራሂም ሱልጣን ተፀዊዖም። ምክንያቱ ኣብቲ ፕሌናሪ ሴሽን ኣብቲ ዩናይትድ ኔሽንስ እዞም ኤርትራውያን ዝበሃሉ ሰባት ሲ ኣበይ ኣለዉ? እንታዎት እዮም? ርእይቶ ኣለዎም ድዩ? ንምንታይ ኢኻ ንስኻ ኣኽሊሉ መመፂኻ ትዛረበሎም ዘለኻ? ኣነ ውክሎም እየ ንዓቶም እብል ስለ ዝነበረ እዩ ዝብል ሕቶታት ስለ ዝመፀ ኣብቲ ኣድሆክ ኮሚቲ ክልተ ኮሚቲ እየን ነይረን። ኣድሆክ ኮሚቲ ነይራ፣ ፖለቲካል ኮሚቲ ነይራ፣ እቲ ጀነራል ኣሰምብሊ ናይ ዩናይትድ ኔሽንስ ከዓ ነይሩ። እተን ሰለስተ እየን። ኣብቲ ኣድሆክ ኮሚቲ ንግሆ ሰዓት ዋትኤቨር 10 ገፁ ንኢብራሂም ሱልጣን ንዓ ተዛረብ ኢሎሞ። ኢብራሂም ሱልጣን ኣብታ ኣድሆክ ኮሚቲ ተዛሪቦም። እታ ፌመስ ስፒች ናቶም፣ ሕጂ ገለ መለ ግዜ ክወስደልና እዩ። እታ ፌመስ ስፒች ናቶም ኣብኡ እዮም ዝዛረቡ። ንሕና እንታይ ኢኹም ትገብሩ ዘለኹም? ፌደሬሽን፣ ናይ ፌደሬሽን ፕሮፖዛል እዩ ዘሎ ሕጂ። That Eritrea should constitute a autonomous unit federated with Ethiopia under the sovereignty of the Ethiopian crown ዝብል። ሕጂ ንሶም ኣብዚ መፅሓፍ እዚ ኣብኡ እውን ጠቂሰ ኣለኹ። እዚ ገፅ ክትሪእዎ ትኽእሉ ኢኹም። ገፅ ሚእትን ክንደይ ኢና ዘላ ኣብዚኣ? 160፣ 159፣ 60። እንታይ ይብሉ? ንሕና ፌደሬሽን ንፈልጥ ክልተ ነፃ መንግስታት ብሓባር ኮይነን ተፋትየን ኣብ መንጎ ከዓኒ ናይ ሓባር መንግስቲ ነናተን ስልጣን ሒዘንስ ናይ ሓባር መንግስቲ ኢንዲፐንደንት ዝኾነ ካብ ክልቲአን ክፈጥራ ኢና ንፈልጥ። እዚ ትብሎ ዘለኹም ፌደሬሽን ንሕና ክንርድኣና እውን ኣይክእልን እዩ። እንታይ ከም ትብሉ ዘለኹም እንድሕር ንሕና ብዘይንፈትዎን ብዘይንፈልጦን መገዲ ናብዚ ፌደሬሽን እዚ ተእትዉና ኣለኹም፣ ናብዚ ዩኒየን እዚ፣ ናብዛ ኣኔክስ ክትገብረና ትደሊ ዘላ ኢትዮጵያ፣ እሞ ከዓ እዚ ከመቕለና ዝደሊ ዘሎ ከዓ እንግሊዛዊ ምምሕዳር ኣብ ልዕሌና ዘሎ፣ ንሕና ተቃውሞና ክነስምዕ ጥራሕ ዘይኮነ መሰልና ክነረጋግፅ ክነለዓዕል ኢና። ንሕና እነለዓዕሎ ሽግር ከዓ ኣብ ኢትዮጵያ ኣብ ኤርትራን ጥራሕ ዘይኮነስ ኣብ ኢስት ኣፍሪካ ብምሉኡ ንዝፍጠር ሽግርን ዕግርግርን ባእስን ተሓታቲት እዛ ኮሚቴ እዚኣ እያ ኢሎም ንግሆ እዮም ተዛሪቦም። ናይ ንግሆ ናይ ምሸት እቲ ad hoc committee all the same እታ ናይ ፌደሬሽን፣ እታ ንፈልጣ ናይ ፌደሬሽን ተባሂላ ትፅዋዕ፣ ንዓ ናብ ፕሌናሪ ሴሽን ኣሕሊፍዋ። ድሕሪ ቁሩብ መዓልቲ እቲ ፕሌናሪ ሴሽን ተኣኪቡ ብዙሕ ክትዕ ነይሩ። እዚ ቅኑዕ ኣይኮነን ዝብሉ ነይሮም። ግን ሽዕኡ ናይ ኮርያ ጉዳይ ስለ ዝነበረ ብንዑ ቀልጡፍ በጃኹም እዛ ናይ ኤርትራ ውድኡልና ኢሉ በዓል እቲ ናይ ኣሜሪካ ፎረን ሚኒስተር ነበረ ዲን ኣቸሰን ይፀቅጥ ስለ ዝነበረ፣ በቃ እምበኣር በቃ in the interest of ናይ ዓለም ሰላም በቃ ንግዚኡ ወይ ከዓ ከም ገለ ጌርና ንግበራ ኢሎም ቮት ዝገብሩ። ሽዑ ቅድሚ ቮት ምግባሮም ኣክሊሉ ሃብተወልድ መፅዩ፣ ኣነ በቃ on behalf of my government, in the spirit of compromise, we respect the rights of Eritrea ገለ መለ ኢሉ መብፅዓ ገይሩ፣ ኩሉ ሰብ ኣጣቂዕሉ ገለ መለ። ብኡ ምክንያት ኤርትራ ፌደሬትድ ኮይና ናብ ኢትዮጵያ። ቃልሲ ህዝቢ ኤርትራ ንናፅነት ኣብዛ ግዜ እዚኣ ጠጠው ኢላ ማለት ኣይኮነን። ቃልሲ ህዝቢ ኤርትራ ንናፅነት ሽዑ ይቕፅል ማለት እዩ፣ መሊሱ ብዝሓየለ ደረጃ። ፌደሬሽን መፅእ ከሎ ሕጂ ነቲ ተቃውምዎ ፌደሬሽን እዮም ዝቃወሙ ዘለዉ። ኣብቲ ግዜ ፌደሬሽን ብ1958 ሓረካ ክትምስረት ከላ እቲ ብሰላማዊ መገዲ ነቲ ፌደሬሽን እኳ ንምዕቃብ ዝገበርዎ ቃልሲ ሰማዓይ ስለ ዝሰኣነ ስለ ዝኾነ፣ ሕቶ ኤርትራ ሕቶ መግዛእቲ፣ ሕቶ ኤርትራ ሕቶ መሰል ርእሰ ውሳኔ፣ ሕቶ ኤርትራ ሕቶ እቲ ሸኽ ኢብራሂም ሱልጣን ወይ ኢንዲፐንደንስ ብሎክ ኣብቲ ዩናይትድ ኔሽንስ ዘልዓልዎ ንሱ እዩ። ፌደሬሽን ክፈርስ ከሎ it was ፍሉጥ ነገር እዩ ፌደሬሽን ክፈርስ ከም ዝኾነ። ፌደሬሽን ፈረሰ ኣይፈረሰ ነቲ ቃልሲ ናይ ህዝቢ ኤርትራ ዘምፅኦ ለውጢ ኣይነበረን። It was obvious. In fact ፌደሬሽን ዝፈረሰ ብረታዊ ቃልሲ ምስ ጀመረ ስለ ዝኾነ፣ እዛ ሕቶ እዚኣ ንብዙሕ ሰብ ተደናግር ዘላ ፈፂማ ዲስፔል ክትኮን ኣለዋ። ክንስዕረላ ክንክእል ኣለና። በዚ ምክንያቱ ኩሉ ግዜ ዝኾነ ይኹን ሰብ ኦ ፌደሬሽን ስለ ዝፈረሰ እንዳሎም ኤርትራውያን ክሳይ ገይሮም እሞ ፌደሬሽን ተተመልሰት ሲ ክሕጎሱ እዮም እሞ ሱቅ ክብሉ እዮም ዝብል ክሳብ ሕጂ ዝዛረቡላ ዘለዉ ሕቶ ስለ ዝኾነት፣ ሓንቲ ካብተን ኣትሪረ ክዛረበላ ዝቐነኹ ንሳ እያ። ስለዚ ከም ዝበልኩኹም ትኹብ ትኹብ እንዳበልኩ ካብትን ካብ ዝተመክሮ ዝቐነኽዎ ንምዝራብ ኢለ ነዚአን ሓሲበየን ኣብኡ ከለኹ፣ ከም ዝበለኩም ናይ መዛኑ ስለ ዝኾነ ከም ድለየ ነፃ እየ ዝዛረብ ዘለኹ። ኣብዚኣ መስለን ጠጠው ከብል እሞ ካብኡ ኮመንትስ ገለ ተልዩ ዕላል ተልዩ ንዕልል ማለት እዩ። ኣብ ኣዘራርባኻ ካብ ዝበልካዮ፣ መንበብቲ ኮናን ንሕና እዚ ኩሉ ምሁር እንዳሃለወና ከሎ ዝብል መልእኽቲ ኣመሓላሊፍካ ነርካ እሞ ነዚ ሸውሃት ናይ ምንባብ ልክዕ እዩ፣ መዓት ምሁራት ኣለውና። ነዚ ሸውሃት ናይ ምንባብ እዚ ኩሉ ምሁር እንዳሃለወ ዝዓፀወ ምኽንያት እንታይ ይመስለካ? ካልኣይ እቲ ካብ ኣንበብቲ ዝዓበየ ክሪቲክ ኣቐሚጥካ ኢኻ ሓደ ሓደ ነገራት፣ ግን ንዓኻ እቲ ዝዓበየ ክሪቲክ ዝቐረበካ እንታይ እዩ? ከመይ ጌርካ ትቕበሎ? እንታይ መልሲ ከትህበሉ? እቲ ዝዓበየ ክትብሎ ትኽእል ማለት እዩ። ሳልሳይ ናይ ሰውራ ክትፅሕፍ እንተኾንካ እቲ ማቴርያል ክህሉ ኣለዎ ኢልካ። እንታይ ዝኣመሰሉ ማቴርያላት እዮም በኺሮም ዘለዉ? ከመይ ዝኣመሰሉ እዮም በኺሮም? ስለምንታይ ከ በኺሮም ኣለዉ እቶም ማቴርያል እዚኣቶም? ምክንያቱ ናይ ሰውራና ታሪክ ከም ክእለት ናትካ ዝኣመሰለ ሰብ ዝሓዘ ክፅሕፈልና ንደሊ ኢና። ምክንያቱ ክንመሃር ምእንቲ። ራብዓይ ሕቶ ሓድነት ድሕሪ ነፃነት ቅድሚ ነፃነትን ኣብ ዝብል ጉዳያት ናይ ሓድነት መምዘኒ ቀንዲ ረቋሒ ነጥቢ መዐቀኒኻ እንታይ እዩ? ይኣኽለኒ፣ የቐንየለይ። እቲ ኣንበቢ ኮና ስለምንታይ፣ I don't know፣ ማለት ኩላና ክንዛረበሉ ዝግባኣና መስለኒ። ዝንዝን ክብለካ ኣይክእልን እየ። ብሓፈሽኡ ኣብቲ ካልቸር ናትና ይኹን ኣብ ምንታይ ከም ዝኾነ ክርዳእኒ ይክእልን። ግን ኣብቲ ናይ ምንባብ ጥራሕ ዘይኮነ ኣይነንብብን ክብል ከለኹስ ኩሉ ሰብ ኣየንብብን ኣይኮነን። የንብብ እዩ፣ ብዙሕ ሰብ የንብብ እዩ። ኣንቢብካ ግን እንታይ ትገብር? ከመይ ጌርካ ነቲ ዘንበብካዮ ነገራት ናብ ማቴርያል ክስታይ ትቕይሮ ኣብ ዝብል፣ ኣነ ብዙሕ ሓደ ሓደ ነገራት ብዙሓት ጸሓፍቲ ርኢ ኣብዚ ሶሻል ሚድያ ኣዝዮም ንፉዓት ጸሓፍቲ፣ ግን መብዛሕትኡ ሕፅር ዝበለ ንግዚኡ ዝኸውን እንተዘይኮይኑ፣ ብስፍሕ ዝበለ መገዲ ግዜ ወሲዶም ዘፅንዑ ብዙሓት ኣየፍረናን። ሕጂ እቲ ናይ ምንባብ ዘይምንባብን ምናልባት እቲ ዝቐርብ ማቴርያል እውን ዘይስሕብ ክኸውን ይኽእል። Raise my hand. Try to take this up higher. ገብረ እንታይ ትብል ኣለኻ? ስለዚ እሳ ናይ ኩላህና ሕቶ እያ፣ ኩላህና ክንምልሳ ዝግባኣና መስለኒ። ዝዓበየ ክሪቲክ ናይ መዓስ ከም ዝኾነ ይፈለጥኩን። ናይ መዓስ ኢኻ ትብል ዘለኻ ዝዓበየ ክሪቲክ? ናይ ሕጂ ማለት ድዩ ናይ ቀደም ማለት ድዩ ኣይተረድአንን። ካብዞም ዝፀሓፍካዮም መፅሓፍቲ ሲ እቲ ዝዓበየ ማለት ሲ ንክሪቲሲዝም፣ ሰልፍ ክሪቲሲዝም ተቐባሊ ከም ምዃንካ ምልክት ሂብካ ኣለኻ። ስለዚ ንዓይ ግን ኣይቀረበለይን በሃላይ ኢኻ እሞ፣ እንተቐሪቡ ኮይኑ ኸ ኣየና እዩ እቲ ዝዓበየ እሞ ንስኻ ከዓኒ ከመይ ትቕበሎ፣ እንታይ መልሲ ኸትህበሉ፣ ስለምንታይ? ምናልባት ኣብዛ ናይ ሕጂ እንድሕር ኮንካ ትዛረብ ዘለኻ እታ ዓባይ ክሪቲሲዝም ዝመፀት ናይ ወልደየሱስ ዓማር እያ። ኣብዛ ናይ ክሪቲክ፣ ኣብዛ ናይ ኤፒሎግ ትብል ኣብኣ ዝፀሓፈ እያ። እቲ ክሪቲሲዝም እቲ ፅቡቕ እዩ ማለተይ ሲ፣ ምናልባት ኣነ እውን ቀስ ኢለ እስከ ከመይ እንታይ ኢለ ስለ ዘለኹ ኢለ ከም ብሓድሽ ክሪኣ እየ ነታ ፅሕፍቲ። ነቲ ብኡ ዘሎ ክሪቲሲዝም ግን ብምሉኡ ነቲ ናተይ ኣቲቲዩድ ተወርድስ ናይ ተጋድሎ ሓርነት ኤርትራ ታሪኻን ዝውክል ኣይኮነን። ኣነ ተጋድሎ ሓርነት ኤርትራ፣ ታሪክ ተጋድሎ ሓርነት ኤርትራ ብግቡእ ኦብጀክቲቭሊ ክግለጽ ኣለዎ ዝብል ቀዋሚ ኣረኣእያ ኣለኒ። ምናልባት እሳ ጽብቕቲ ዕድል ሂብካኒ ኣለኻ። ናበይ ሪፈር ክገብረካ እየ? ናብ ሕጂ እቲ ርእስቲ ከይንወፅእ ተስፋ ገብር፣ ግን ናብታ ኤርትራ ካብ ፌደሬሽን ናብ ጎበጣን ሰውራን ትብል መፅሓፈይ 1956 to 1962 ናብኣ ሪፈር ባክ ገብረካ እየ። ሕጂ ኣብኡ ኣብዚ ተፃሒፉ ዘሎ እቲ ክሪቲክ ናቱ ይኹን እቲ ብድሕሪኡ ዝመፀ ኮመንት ርእየ ኣለኹ። እዚኣ ሕጂ ተሓኤ ዘቕርቦ ኣብዚ ገፅ 465 ቻፕተር 21 ናይዛ መፅሓፍ እዚኣ ኣብ ኣስመራ ኣብ ኣሕተምቲ ሕድሪ ዝተሓተት መፅሓፍ እያ። ኣብኣ ሕጂ ተሓኤ ዘቕርቦ ናይ ታሪክ ብድሆ ዝብል ሓደ ሴክሽን ሙሉእ ሓደ ሰለስተ ኣርባዕተ ገፅ ፅሒፈ ኣለኹ። ኣብኡ ሕጂ እንታይ እያ ዝብል፣ ተጋድሎ ሓርነት ኤርትራ ምስቲ ዘጓነፋ ዝተፈላለየ ፀገማት ታሪኻ እንዳተረስዐ ይኸይድ ኣሎ ብዝብል ብዙሓት ሰባት ብዛዕባ ታሪክ ተጋድሎ ሓርነት ኤርትራ ታሪክ ዝፀሓፉ ከም በዓል ዴቪድ ፑል፣ ረድኢ በረኸት ኣብ፣ በዓል ዶክተር ጋይም ክብረኣብ፣ ሩት ኢዮብ፣ ኣልኣሚን መሓመድ ስዒድ፣ እዞም ከምዚኦም ዝመሰሉ ብዙሓት ፀሓፍቲ ዝፀሓፍዎ ፅሑፍ ፅሒፈ ተጋድሎ ሓርነት ኤርትራ ፌርሊ ትሪትድ ኣይትኸውንን ኣላ ኢለ ዝፀሓፍክዎ ኣብዚ ኣሎ። ሕጂ ከም መወዳእታ ናይታ ክስታይ እቲኣ፣ ናይታ ፅሕፍቲ እቲኣ እንታይ ኢለ፣ ንተጋድሎ ሓርነት ኤርትራ ዝፈርድ ፅሑፋት ክግምገም ከሎ ሲ ናተይ መደምደምታ እንታይ እየ ዝብል፣ ኣብ ገፅ 470 ማለት እዩ። ነዚ ዝተዘርዘረ ዝመስል ኣብ ዝጭበጥ መርትዖ ዘይኮነስ ኣብ ትንታነን ግምታትን ዝተመርኮሰ ትረኻን መደምደምታን እዩ ንታሪክ ተጋድሎ ሓርነት ኤርትራ ኣዝዩ ዝተሓላለኸ ዝገብሮ። ንሓደ ሚዛኑ ዝሓለወ ዛንታ ከዘንቱ ዝብገስ ተመራማሪ ከዓ ኣፀጋሚ፣ እናሓንሳብ ድማ ኣቕባፂ ወይ ኣበሳጫዊ ፍራስትሬቲንግ ፈተነ እዩ። ኣብ ታሪክ ቃልሲ ህዝቢ ኤርትራ ንናጽነት ኣቕሊልካ ዘይግመት ምዕራፍ ዝሓዘን ዛጊት ዝኽሩን ሰዓብነቱን ዘየጥፍአን ውድብ ስለ ዝኾነ፣ ነቲ ቃልሲ ንቕድሚት ዝደፍኦ ብልጫታቱ ይኹን ንድሕሪት ዝመለሰ ድኽመታቱ ተነጺሩ ክቐርብ፣ ንጥቕሚ ህዝቢ፣ ንጥቕሚ ታሪኽ ህዝቢ ኤርትራን መጻኢ ወለዶታትን እዩ። ታሪኽ ኣብ ውሽጢ ሓደ ብግዜ፣ ቦታን ደረጃ ንቕሓት ህዝብን ዝተጸልወ ወይ ዝተወሰነ ሃዋሁ እዩ ዝፍጸም። እዚ ኣብ ግምት ተኣትዩ እዩ ታሪኽ ተጋድሎ ሓርነት ኤርትራ ክትረኽ ክንገር ዘለዎ። እዚ ተቃዋሚ ርእይቶ እዩ። ምናልባት ኣብዛ ኤፒሎግ እቲ ዝዓበየ ነቐፌታኻ እንታይ ኢልካ፣ ንሳ እያ እታ ዝዓበየ ዝፈልጣ ኣነ። ኣብዚ ኤፒሎግ ተጻሒፉ ዘሎ ትበሃላ ምናልባት ኤፒሎግ ሕጂ፣ ባይ ዘ ወይ፣ እዛ መጽሓፍ ካብዚ ዘላቶ ዝዓበየት እያ ነይራ። ኣብቲ ኢንትሮዳክሽን ኣዝዩ ብዙሕ ፋክትስ ብኤዲተርስ ብገለ ብገለ ዝተረፈ ኣሎ፣ ኣዝዩ ብዙሕ። ሕጂ ተጨፍሊቓ ተጨፍሊቓ እታ ኢንትሮዳክሽን በዛ ዝረኣኹማ ቁሩብ ፔጅስ ኮይና። ኣብቲ ድሕሪት ከዓኒ ሓደ 60 ገጽ ዝኸውን እያ ነይራ እታ ናይ ድሕሪት ክስታይ። ንሳ ተጨፍሊቓ ተጨፍሊቓ እዘን ሓሙሽተ ኤፒሎግ ኮይነን። ሓደ ካብቶም ነዚ ዝቆራርጹለይ ከዓኒ ገብረሂወት ዋሊ እዩ። ኣይሰምዓንን ዘሎ መስለኒ ገብረሂወት እዩ። ካብቶም ፓብሊሸርስ ንርእሶም እውን ቁረጾ እዚ ምክንያቱ ኣይከውንን 100 ገጽ ትኸውን ዝተቆርጸ ኣሎ። ስለዚ ሰምዓካ ኣለኹ። እወ፣ ሕራይ፣ እቲ ቀንዲ ርእይቶ ናተይ ብትግርኛ እኳ ደኣ ኣብ ኣስመራ ተጻሕፈ እሞ ኸኣ ብኣሕተምቲ ሕድሪ ዝወጸ ርእይቶ እዩ ብዛዕባ ተጋድሎ ሓርነት ኤርትራ እሱ እዩ። ኣብዛ ኤፒሎግ እውን ከምኣ ክብል እየ ፈቲነ ነይረ፣ ግን ምናልባት ኣብቲ ባህላ ኣይበርሀን ይኸውን፣ ማዕለሽ። ካልእ ግዜ ቀስ ኢለ እርሞ፣ ግን እታ ነቐፌታ ምምጻኣ ግን ኣነ ኣይጸላእኩን ሓቂ ዘረባ፣ ምክንያቱ ጽቡቕ ነገራት ጥራሕ፣ ጽቡቕ ኣለኻ፣ ጽቡቕ ኣለኻ ጥራሕ ዘይኮነሲ፣ ጉድለትካ ክነግረካ ሰብ ብኣሉታ ዘይኮነ ብኣዎንታ እየ ዝቕበሎ። ንሳ እያ እታ መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተገየ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ፈትወቶም ኣብ ኢድና እንድዩ ሒደትን ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓንዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ፅላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሪኹ ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ስዕርካ ዋጭዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሬት ስቅ ጥራይ ዓቕሊ ቀሪቡ ክወድ ኣብ ኢድናዩ ዘሎ ህላወ ትንፋሶም ኣብ ኢድናዩ ዘሎ ስራዮም ትፈውሱ እንታይ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድናዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮም ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንጽናዕ ህዝበየ ዓቕሊ ተኣንጊትና ሓደ ንኹን ሓደ ሓደ ኣብ ጽላል ቅርዓትና ኣብ ኢድካዩ ዘሎ ኣብ ኢድኩም ንሳላ ጽንዓት ደሪኹ ፀሓይኩም ኣብ ኢድክዩ ዘሎ ኣብ ኢድክን ንሳላ ዓቕሊ ደሚኹ ፀሓይኩም ኣብ ኢድካዩ ዘሎ ኣብ ኢድኩም ንሳላ ጽንዓት ደሪኹ ፀሓይኩም ኣብ ኢድክዩ ዘሎ ኣብ ኢድክን ንሳላ ዓቕሊ ደሚኹ ፀሓይኩም ኣብ ኢድካዩ ዘሎ ኣብ ኢድኩም ንሳላ ጽንዓት ደሪኹ ፀሓይኩም።